ሰላም ቤተሰብ ሲቲኤም ሎሚ ኣብ መጽሓፍ ቅዱስ ዝነበሩ ሰብ ሞያ ዘተኮረ 25 ሕቶታት ሒዝናልኩም መጺና ኣለና። ቅድሚ ምጅማርና ግና ነዛ ቪድዮ ሰብስክራይብ ብምግባር ስድራ ቤትና ሁኑ። ላይክ እውን ግበሩ። ነዛ ቪድዮ እንትፈቲኹማ ድማ ንኻልኦት ሼር ግበሩዋ። ካብ 25 ክንደይ ክትምልሱ ትኽእሉ? መልስኹም ኣብ ኮመንት ጻሓፉልና። ሞያ ወንጌላዊ ሉቃስ ነጋዳይ حاكم صحفي ملسو حاكمي قولاسيس معراف 4 قطر 14 لوقاس اتي فقور حاكم سلامي بلكم الله يبل مويا اكيلان برسكلان سراحت دنكوان نغادو جففت عصا ملسو سرحت دنكواني قبر حواريات 18 قطر 3 مويኦም مسرح دنكوان ነበረሞ مويኦም ሓደ ስለዝኾነ ምሳታቶም ተቐመጠሞ አያየ ንግዳው ስራሕ ሊድያ ወርቅ ምሻጥ ሓሪ እኽሊ ምሻጥ ملسو قبر حواريات 16 قطر 13 ليديا تبال نግዚአብሔር تفرح سبيتي شياطي تقي حرد ما تسمع نبرت يبل مويا تبال قاين سرح حصين حرستاي غواسا ملسو زفترة 4 قطر 22 سيلا دما نحاسن حصينن قطقيطو اقحون زسرح تبال قاين ولدت سرح عموز قدم مصوعو نغاداي غواسا وتادر ملسو عموز شوعات قطر 14 أنا غواسان أراي فرد عروني ينبر نبياي كونكون مويا حواريا ماتيوس ممهر صحافي أكاب قرص ماتيوس 9 قطر 9 ماتيوس بحال سبعي أم مكان قرص تقميطو رأيه مو صعبن بلو مويا جماليال ممهر حقي بعل مويا هنصا فرادي ملسو ممهر حقيو قبر حواريات 534 حدا جماليال سمو فريساوي أو كل هزبي كبر زخونه ممهر حقي تلعلا مويا يوسف حصي مريم حرستاي صرابي غواسا ملسو صرابي ماتيوس 10:55 ازي ود اتي صرابي دو يكونن نبي حزقيل بمنتا يغلغل نيرو كاهن ممهر امخاري ملسو كاهنيو حزقيل 1:3 እግዚአብሔር ናብቲ ካህን ሕዝቅኤል ወዲ ቡዝ መጸ ስራሕ ጣቢታ ወይ ከዓ ዶርቃ ምግቢ ምስራሕ ሰፋይት ክዳውንቲ መምህር
መልሱ ሰፋይት ክዳውንቲ እዩ። እቲ ደርቃም ሰዓተን ከላ ሰፈየቶ ቀምሽን ዓለባን እናረኣየኦ ከበበኦ። ፍሉይ ክእለት ኣጵሎስ መምህርን ተዛራብን ስፌት ድንኳን ሓኪም መልሱ ግብረ ሐዋርያት 18:24 ኣብ ቅዱሳት መጻሕፍቲ ሓያል ተዛራቢ ዝኾነ ኣጵሎስ ዝስሙ ኣይሁዳዊ ናብ ኤፌሶን መጸ። ስራሕ ኤልሳዕ ክጽዋዕ ከሎ ጓሳ ሓረስታይ ዓሳ ገፋፊ መልሱ ሓረስታይ እዩ። ኤልሳዕ ወዲ ሳፋጥ ድማ ብ12 ጽምዲ ብዕራይ እናሓረሰ ረኸቦ። ሓላፍነት ዘኪዮስ ወታደር ሓለቓ ቀረጽቲ ዳኛ መልሱ ሓለቓ ቀረጽቲ እዩ። ዘኪዮስ ስሙ ሰብኣይ ነበረ፣ ንሱ ሓለቓ ቀረጽቲ ነበረ፣ ሃብታሙን ነበረ። ስራሕ ነህምያ ኣብ ፋርስ ኣሰላፊ ወይኒ ጸሓፊ ሓላፊ ቐጽሪ መልሱ ኣሰላፊ ወይኒ እዩ። ነህምያ 1:11 ኣነ ድማ ንንጉስ ኣሰላፊ ወይኒ ነበርኩ። ሞያ ባስልኤል ክኢላ ጽሕፈት መምህር ክኢላ ኢደ ጥበብ መልሱ ንባስልኤል ብስም ጸዊዐዮ ኣለኹ። ንኦሆልያብ ድማ ምስኡ ገበርክዎ። ኣብ ልቢ ኩሎም ብልህታት ድማ ጥበብ ኣንበርኩ። ስራሕ ዳንኤል ኣብ ባቢሎን ላዕለዋይ ማሕዳሪ መሃንዲስ ጸሓፊ መልሱ ላዕለዋይ ማሕዳሪ እዩ። ንጉስ ድማ ዳንኤል ኣዕበዮ። ኣብ ልዕሊ ኩላ ሃገር ባቢሎን ድማ ሾሞ። ሞያ ዩባል ወዲ ላሜክ ተጻዋታይ ጭራዋጣ ጸሓፊ ግጥሚ ተለኣኺ መልሱ ተጻዋታይ መሰንቆ ወይ ከዓ ጭራዋጣ እዩ። ንሱ ኣቦ ኩሎም መሰንቆን በገናን ዝወቅዑ እዩ። ሞያ ዜናስ ጠበቃ ወይ ከዓ ምሁር ሕጊ መምህር ሕርሻ ኣማኻሪ መንግስቲ መልሱ ነቲ መምህር ሕጊ ዜናስን ንኣጵሎስን ኣብ መገሽኦም ዝኾነ ነገር ከይጎሎም ብዝከኣለካ ሓግዞም። ስራሕ ዮሴፍ በዓል ኣርማትያስ ተርጓሚ ቋንቋ ኣማኻሪ ጸሓፊ መልሱ ዮሴፍ በዓል ኣርማትያስ እቲ ክቡር ኣማኻሪ መጸ። ስራሕታ ኣብ መጽሓፍ ምሳሌ ዘላ ልባም ሰበይቲ ነጋዲት ሓኪም መብሰሊት መግቢ መልሱ ግራት ትምልከት እሞ ትዕድጎ ብፍረ ዕደዋ ጌራ ከዓ ትተክል። ሞያ እዝራ
ጸሐፊ ንግዲ ሕርሻ መልሱ እዝራ ንሱ ኣብቲ ሙሴ ዝሃቦ ሕጊ ጎይታ ኽኢላ ጸሓፊ ነበረ። ስራሕ ኣርስጦስ ተሓዚ ገንዘብ ጸሓፊ ሕጊ ወታደር መልሱ ሮሚ 16:23 ኣርስጦስ እቲ ናይ ከተማ ተሓዚ ገንዘብን ቆስጥሮስ ሓውናን ሰላም ይብልኹም ኣለዉ። ሞያ እስክንድሮስ ሰፋይ ስራሕ ነሓስ መምህር መልሱ እቲ ስራሕ ነሓስ እስክንድሮስ ብዙሕ ክፉእ ገበረኒ። ስራሕ ሰላትኤልን ዘሩባቤልን ኣማሓደርቲ ተርጎምቲ ቋንቋ ካህናት መልሱ ናብ ዘሩባቤል ወዲ ሰላትኤል መስፍን ይሁዳ ቃል እግዚአብሔር መጸ። ጴጥሮስ ኣብ ኢዮጴ ዝተፋለጦ ስምዖን ስርሑ እንታይ ነበረ? ሓለቓ ሰራዊት፣ ቆርበት ዘልፍዕ፣ ሰራሕ ወርቅን ብሩርን። መልሱ ኣብ ኢዮጴ ምስ ሓደ እንዳ ቆርበት ዘልፍዕ ስምዖን ዝስሙ ንብዙሕ መዓልትታት ተቐመጠ። ብዛዕባ ሰብ ሞያን ስራሕን ኣብ መጽሓፍ ቅዱስ ዝነበረና 25 ሕቶታት ኣብዚ ተዛዚሙ ኣሎ። ካብ 25 ክንደይ መሊስኩም? ክንደይ ከም ዝመለስኩም ኣብቲ ናይ ኮመንት ቦታ ጸሓፉልና። ኣየናይ ሕቶ ዝያዳ ሓድሽ ኮይኑኩም? ነዛ ቪድዮ ላይክ ምግባርን ንመሓዙትኩም ሼር ምግባርን ኣይትረስዑ። ንዝያዳ ትምህርቲ መጽሐፍ ቅዱስን ሕቶን መልስን ድማ ቻናልና CTM ሰብስክራይብ ብምግባር በቐጻሊ ተኸታተሉና። ኣብ ዝቕጽል ሕቶን መልስን ክሳብ ንራኸብ ሰላም ኣምላኽ ምሳኹም ይኹን።